ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሰሉስ 14 ሰነ 2022 ፈነወና ይፍልም ኣሎ። ምክትታልኩም ብኽብሪ ንዕድም። ኣብ ኢትዮጵያን ሶማልን ኣማኢት ሰባት ብዓጸቦ ሞይቶም። ብሪጣንያ ኣብ ቀዳማይ ዙርያ ናብ ሩዋንዳ ከተሰጋግሮም ናይ ዝመደበት ብዝሒ ሓተትቲ ዑቕባ ናብ 11 ወሪዱ። ምክትል ጸሓፊ ጉዳያት ወጻኢ ኣሜሪካ ጅቡቲ ናብ እትርከበን ሰለስተ ሃገራት ኣፍሪቃ ዑደት ተካይዳ ኣላ። هذه إذاعة إرنا. ዜና ብዝርዝር። ኣብ ሶማል ኣብዚ ዓመት እዚ ኣማኢት ሰባት ብሰንኪ ዓጸቦ ከም ዝሞቱ ኣሶሽየትድ ፕረስ ሓቢሩ። እቲ ኣገልግሎት ዜና ንሰነዳት መንግስቲ ብምውካስ ኣብ ዘቕረቦ ጸብጻብ፣ ኣብዘን ዝሓለፋ ኣርባዕተ ኣዋርሕ ብዓጸቦ ዝተጠቕዑ ዜጋታት እታ ሃገር ኣብ ዝእለይሉ ማእከላት ጥራይ 448 ሰባት ከም ዝሞቱ ኣረጋጊጹ። ኣክሽን ኤገንስት ሃንገር ብዝተባህለ ኣህጉራዊ ትካል ግብረ ሰናይ ኣብ ዝእለ ማእከል ጥራይ ብውሕዱ 30 ሰባት ብዓጸቦ ሞይቶም። መብዛሕትኦም እቶም ብዓጸቦ ዝሞቱ ሶማላውያን ቆልዑ እዮም። ኣብ ከባቢ ከተማ ሞቓድሾ ዝርከባ ማእከላት ካብ ካልእ ማእከላት ብዝመጹ ተኣለይቲ ዓጸቦ ኣጥለቕሊቐን ከም ዘለዋ ሓደ ካብ ሓካይም ዶክተር ሙስጠፋ የሱፍ ኣመልኪቱ። ፕረዚደንት ሶማል ሓሰን ሸኽ ማሕሙድ ዝሓለፈ ቅንያት ብሰንኪ ደርቂ ካብ መነባብሮኦም ተፈናቒሎም ኣብ ግዝያዊ መዕቆቢታት ናብ ዝርከቡ ኣማኢት ኣሽሓት ዜጋታት እታ ሃገር ኣብ ዝበጽሓሉ፣ ሶማል ኣብ ከቢድ ሓደጋ ደርቂ ከም ዘላ ኣጠንቂቑ። ብተመሳሳሊ ኣብ ኢትዮጵያ ክልል ዓፈር ኣብ ዝሓለፈ ቀረባ መዓልታት ብውሕዱ 35 ቆልዑ ብሰንኪ ዓጸቦ ከም ዝሞቱ ንሓካይም ብዘይዶብ ብምጥቃስ እቲ ኣገልግሎት ዜና ሓቢሩ። ኣብ ቀርኒ ኣፍሪቃ ብፍላይ ድማ ኣብ ኢትዮጵያ፣ ሶማልን ኬንያን ኣስታት 10 ሚልዮን ህዝቢ ንከቢድ ሓደጋ ደርቂ ተቓሊዑ ከም ዘሎ ሕቡራት ሃገራት የጠንቅቕ። ቆላሕታ ዓለምና ኣብ መንጎ ሩስያን ዩክረይንን ዝካየድ ናብ ዘሎ ኲናት ኣተኲሩሉ ኣብ ዘሎ እዋን፣ ሰብኣዊ ቅልውላው ዞባ ቀርኒ ኣፍሪቃ ተጎስዩ ከም ዝርከብ ዘተሓሳሰበ ኣህጉራዊ ማዕከን ቆልዑ ወይ ዩኒሴፍ፣ ኣብቲ ዞባ ጃምላዊ ሞት ቆልዑ ከይክሰት ስግኣቱ ገሊጹ። መንግስቲ ብሪጣንያ ምስ መንግስቲ ሩዋንዳ ኣብ ዝበጽሖ ስምምዕ መሰረት፣ ሎሚ ሰሉስ 14 ሰነ ቀዳማይ ዙርያ ምስግጋር ሓተትቲ ዑቕባ ንምክያድ ወጢኑ ኣሎ። እዚ ካብ ተጣበቕቲ ሰብኣዊ መሰላትን መሰል ስደተኛታትን ተሪር ተቓውሞ ገጢምዎ ዘሎ ስጉምቲ ግብራዊ ንኸይከውን ናብ ቤት ፍርዲ ዝቐረበ ጥርዓን ኣብ ፈለማ ክዕወት ኣይከኣለን። ብሪጣንያ ዋሕዚ ዘይሕጋውያን ስደተኛታት ንምግታእ ይሕግዝ እዩ ንዝበለቶ ስጉምቲ ኣብ ግብሪ ንምውዓል ኣብ ቀዳማይ ዙርያ ናብ ሩዋንዳ ከተሰጋግሮም ዝሓበረቶም ሓተትቲ ዑቕባ ብዝሖም 37 ነይሩ። እንተኾነ ተጣበቕቲ ብዘቕረብዎ ናይ ይግባይን ካልእ ሕጋዊ መስርሓትን እቲ ቁጽሪ ናብ 11 ምውራዱ ሮይተርስ ኣረጋጊጹ። ንመንነት ናይቶም ናብ ሩዋንዳ ዝሰጋገሩ ሓተትቲ ዑቕባ ዝገልጽ ዝርዝር ሓበሬታ እኳ እንተዘይተዘርግሐ፣ ዜጋታት ሶርያን ኣፍጋኒስታንን ከም ዝርከብዎም እቲ ኣገልግሎት ዜና ኣፍሊጡ። ሩዋንዳ ኣምሳያ ናይቲ ካብ ብሪጣንያ ንዝስገጉ ሓተትቲ ዑቕባ ክትቅበል ምውሳና 148 ሚልዮን ዶላር ሞሳ ክወሃባ እዩ። ብሪጣንያ ብዘይሕጋዊ መንገዲ ንዝኣትዉ ስደተኛታት ንምግታእ ነዚ ስጉምቲ ክትወስድ ከም ዝተገደደት ኣብ ትገልጸሉ ዘላ እዋን፣ መትረብ እንግሊዝ እናሰገሩ ናብታ ሃገር ናይ ዝውሕዙ ዘለዉ ሓተትቲ ዑቕባ ብዝሒ እናዛየደ እዩ ዝመጽእ ዘሎ። ኣብ ዝሓለፈ ኣርባዕተ ኣዋርሕ ጥራይ ፈረንሳ ካብ እትርከበን ሃገራት ሰሜን ኤውሮጳ ናብ ብሪጣንያ ናይ ዝሰገሩ ብዝሒ ሓተትቲ ዑቕባ ኣስታት 3500 ከም ዝበጽሐ ሮይተርስ ብተወሳኺ ኣገንዚቡ። ብምክትል ጸሓፊ ጉዳያት ወጻኢ ቪክቶርያ ኑላንድ ዝተመርሐ ላዕለዋይ ልኡኽ ኣሜሪካ ናብ ጅቡቲ፣ ሞዛምቢክን ናይጀርያን ዑደት የካይድ ኣሎ። እታ ላዕለወይቲ በዓል ስልጣን ኣብቲ ካብ 11 ክሳብ 17 ሰነ ተካይዶ ዘላ ዑደት ኣብ ጸጥታ፣ ፖለቲካዊ ኩነታትን ካልእ ኣርእስታትን ብምትኳር ምስ ሰበ ስልጣን እተን ሃገራትን ወከልቲ ሲቪካውያን ማሕበራትን ክትመያየጥ ምዃና ክፍሊ ጉዳያት ወጻኢ ኣሜሪካ ኣብ ዘውጽኦ መግለጺ ኣፍሊጡ። ብፍላይ ምስ ጅቡቲ ኣብ ምድንፋዕ ዝምድናን ኣብ ጸጥታ ዝተኮረ ምትሕግጋዝን ክትዝቲ ምዃና እቲ መግለጺ ኣነጺሩ። ኣሜሪካ ኣብ ኣፍሪቃ ዝበዝሐ ሰራዊት ኣዋፊራትላ ዘላ ሃገር ጅቡቲ እያ። ኣስታት 4500 ብዝሒ ዘለዎ ሰራዊት ኣሜሪካ ኣብ ጅቡቲ ካብ ዝርከብ መዓስከር ለሞኔ እናወፈረ ኣብ ዝተፈላለያ ሃገራት ኣፍሪቃን ዞባ ቀይሕ ባሕርን ተልእኾታት ከም ዝፍጽም ይንገረሉ። እዚ ሰራዊት ኣሜሪካ ኣብ ኣፍሪቃ እውን ማእከላይ ቤት ጽሕፈቱ ኣብ ጀርመን ከተማ ሽቱትጋርት ዝርከብ ኮይኑ፣ ኣብ ጅቡቲ ናይ ስርሒትን ወፍርን ማእከላት ከም ዘለዎ ይፍለጥ። ክቡራት ሰማዕቲ፣ ዜና ተዛዚሙ ኣሎ።